ያው ሰላም ሰላም ዝኸበርኩም ናይ ረማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ረማይ ናትኩም ተመሊሰ መፂአ ኣለኹ። እሺ ኣሕዋት፣ መጀመርያ ዳሕና ዲኹም? ጥዕና፣ ቤተሰብ፣ ኩሉ፣ ሓወይ ዳሕና ዲኻ? ሓፍተይ ኸ? መዓረይ ኸ? ኩሉ ተመስገን። ቀስ ይስኣን። ብምቕጻል ኣሕዋት፣ ኣብ ናይ ሎማዓንቲ ቪድዮና ብዙሕ ነገር ክንርኢ ኢና። ካብኣቶም ሓደ ድማ ኣሕዋት ናይ ፍናን ሓውና ጉዳይ ምስ ኦሪጂናል ዓዲ ኣዕገርጊሮማ። ኦሪጂናለይ ምድጃ ትምሰል፣ ተደልያ ኡቶን ትምሰል። ኦሪጂናል ኣብ ደይ ኦሪጂናል ጠበቕ ትመስል። እንታይ ተኾይንካ እዩ ከምዚ እስኻ ኮይንካዮ ዘለኻ ዝኽወን? ብዛዕባ እዝን ካልኦት ብዙሓት ነገራት ክንርኢ ኢና። ቅድሚ ናብ ቪድዮና ምእታይና ግን ነዚ ቻነል ዝሓደሽ ዝኾንኩም ሰባት ተሃሊኹም፣ ውይ፣ በይዛኹም በቃ 10,000 ሰእትውን ይብለኩም ኣለኹ። 10,000 ግዴታ እዩ። ኣነስ ግዴታስ 10,000 ክኣቱ ኣለኒ። ሳብስክራይብ ብምግባር ቤተሰብ ኮኑ። ነዛ ቪድዮ እዚኣ ድማ ላይክ ምግባር የንረስዕ። እስቲ 700 ላይክ ትገብርዎ ኢኹም ይፈልጥ እየ። ስለዚ 700 ላይክ ምግባር ቪድዮና ክንጅምር ኢና። እሽካዕ መጨረሻ ቪድዮና ምሳይኹም ክትከታተሉ ብኽብሪ ይሓትት። ሰናይ ጻንሒት። እሺ ኣሕዋት፣ እቲ ቪድዮና መጀመሪ ክኾነና ብዚኣ ንጀምር። ኢንተርቪው ይመስለኒ እንታይ ይብለና ኣሎ? "ኧረ ኡይ" ኢሉስ ምስሓቕ ኣብዩኒ። እሺ። ሞዴል ሜላት፣ ብቐዳማይ ምሳኺ ዝሰራሕኹ ቪድዮ። ሞዴል ሜላት ይበሃል። እሺ። ሞዴል ኣሕዋት ወደል። ፋሚሊ፣ ፓርት 2፣ ፓርት 2 ኢሎምኒ። ሕጂ፣ እሺ። ብኽንደይ ኣለሽ እየ ረኺበኪ እኒኹ። ዝኾነ ሕቶ ደጊመ ክሓተኪ ደልየ። እሺ፣ ጸገም የብሉን። እሺ፣ መጀመርያ ብጣዕሚ ሕቶታት ዘሉን ትኽክለኛ ሞዴል ዲኺ? ኢንተርናሽናል ሞዴል እምበር፣ እንታይ ትኽክለኛ ደኣ? ኧረ፣ እዛ ሓፍተይ ተረጋግዒ መጀመርያ፣ በስመ ኣብ በሊ። ብምቕጻል። ኢንተርናሽናል? እወ፣ ብዓለም ደረጃ እየ ትፍለጥ ማለት እየ። ስቕስቲ። ብዓለም ደረጃ ንክትፍለጥ ትምክር እምበር ገና ኢኺ። ኧረ፣ ይፍለጥ እየ። እሺ፣ ዝኾነ ጌም ከጫወተኪ። እሺ። እሺ፣ ሞዴል ዲኻ? ሞዴል መረጋገጺ፣ እታ ናይ ሞዴል ኣካይዳ ሓንቲ ሻዕ ተርእይና፣ ካብኡ ምስ ፋሚሊ ኮይና ንፈርድ ኣለና ማለት እዩ። እሺ። ይፍቀድ እዩ? እወ፣ ይፍቀድ እዩ። እሺ። ኣሕዋታ እዚ። ወይ። በስመ ኣብ ወመንፈስ ቅዱስ። ብጣዕሚ ኢኻ ትኸድ ማለት እዩ። ብጣዕሚ ርኢኻኒ ዶ? እወ፣ ቀዳሚት እውን ወፂ ነይረ፣ ዝኾነ ሽልማት ነይሩ። ቀዳሚት ወፂ ነይረ። እንታይ እዩ እዚ ኮንፊደንስ? እሺ፣ ፋሚሊ፣ ንስኹም ድማ ካብ 10 ትኽእል ድያ ኣይትኽእልን ባዕልኹም ሬት ገርዋ። ኧረ ዝሓወይ፣ እዚ ሬት የድልዮ። ኣሕዋት፣ እዚ ሬት ገለ የድልዮ። ማለት፣ እዛ ሓፍትና እዚኣ ፈጣሪ ሓንቲ ነገር ጥራሕ ዓዲልዋ ክብል ዝኽእል ኣነ። ማለት፣ ኮንፊደንስ፣ ኮንፊደንስ። ዘካይዳ ሪኢኹሞ ዲኹም ኣሕዋት? እዛ ሓፍተይ፣ እስኺ ኢንተርናሽናል ሞዴል ዘይኮንኪ፣ ኢንተርናሽናል ወደል። እስተ እዚ ድማ እንታይ ኢለና ኣሎ ኣሕዋት? ኣቱም ሲንግል ደውርዋ እባ። ደውርዋ፣ ተጀናጀንዋ ማለት ድዩ? እቲኦም ሲንግላት እንታይ ኮይኖም እዮም ዘይድውሉ፣ ዘይድውሩ? ከምኡ ክብል ጸኒሐ፣ ደውሉለይ፣ ዋ። ትልምንላ ኣሕዋት፣ ትልምንላ፣ ጀንጅኑኒ። ዝሒሉ ድዩ? ናይ ሓድሽ ዓመት? ማራ። ዝሒሉ ድዩ? ኧረ ጉድ። ናይ ሓድሽ ዓመት ምሽ፣ ሓድሽ ዓመት ዝበዝሐ ሰብ ስራሕ ስለ ዘይብሉስ፣ ማራ ይድውል፣ ምጅንጃን የብዝሕ ገለ፣ ምኽንያቱስ ኩሉ ሰብ ዕረፍቲ ስለ ዝወፅእ ማለት እዩ። እዎ። እዎ። ኣባይ በፂሑ ግን ኣይፈለጥኩን። ጠጠው ኢሉ ስታክ ኮይኑ ምሽ? እዋ፣ ስታክ። ኣነ ቁመተይ ስታክ ገይረ፣ ምድዋል ስታክ ገይረ። ኣንቱም ቆልዓ እኮ እየ ዘለኹ። እሺ ኣሕዋት፣ ኣብዚ ኣዋልድ ኣሕዋትና ደውሩና፣ ጀንጅኑና እናበላ ክልምናና ተለዋ፣ ኣናእሽተይ ኣወዳት ኣሕዋትና ይርብሽዎን ኣለዉ። ማለት ኣናእሽተይ ትሕቴና ንረእዮ ዝሓውና እዚ። ንገርለየ ሓደራ ክዓብድ ኢሉ በልዋ፣ ንብግበሪ በልዋ፣ ወይ። ዝሓልፍ ሎመሲ። እዚ ቆልዓ እዚ ዕድሞ ርኢኻ ኣሕዋትሲ 12 ወይ 11 እዩ ዓመትካ ዝሓወይ። እንታይ ኣፍሊጥካ እዩ? ኢልዋ፣ ኣታ ንገርዋ፣ ንገርዋየ ሓደራ። ንመን? ንሚስ? ንመምህር? ንመምህር ክነግረካ? ክዓብድ ኢሉ በልዋ። ዋይ። ፍቕራ ሓያል ይግዳ፣ ንሓደረ ዝሕምም። ዋይ። ኣበዳነ ይኾኖ፣ ለሚደ ፍቕራ ዘይምኖ። ክነግረክ ደየ፣ ክነግረክ ደየ፣ ኣብ ንበይ ዘሎስ ከፍልጠክ ዶ? ወይ። ፍሉይ ፍጥረት እያ። ኣታ ሓደ ኣውሎ ጎደሎ ሓሚመላ ብእውነት። እዋይ። እንታይ እየ ዝኾኖ? እንታይ ኢኻ ትኾኖ? ኣቡሸይ፣ ክንነግረልካ ኢና፣ ችግር የብሉ። እዚ ጨናንቅካ ንገሩለይ ኢልካና ኣለኻ፣ ክንነግረልካ ኢና። ንስኻ ግን ማለት እዩ፣ ናብ ትምህርትኻ ተመለስ፣ ኣጽንዕ፣ ሸምድድ። እሺ ኣሕዋት፣ ተውዚ ድማ፣ ባጃጅ ተጠቀምቲ ወይ ድማ ታክሲ ገለገለ ትጥቀሙ ሰባት ማለት እዩ። ንዓኹም ትምልከት ቪድዮ እያ ንረእያ። ስምዒ ኢለ እዩ። እሺ። ኣቱም ኣብ መንገዲ ላኸድና ኣብ ውሽጢ ባጃጅ ትፎሲ ሰባት ግን ጥዕና እኒአኩም ድዩ? ንሓደ ሓዲኦም ነኻስ ይፍለ እዩ ሰብ፣ ይፍለ። እታ ባጃጅ ጠጠው ኣቢልካስ ሓዲግካ ጉየ ልመፀካ። ዋየ፣ ዋየ። ደቂ ዓበይቲ ኣብ ባጃጅ ትፍሰይ። ወይ ቅድሚ ምእታይኩም ፈሲኹም እተይ። ብሮ፣ ንባዕልኻ ጨኒካ ይኾን፣ ሕደግ። ወይ ሽካዕ ነወርደኩም ትዕግስቲ ግበሩ። ኣታ ፈሲኻ እሺ ኣሕዋት፣ ዝሓውና ሰሚዕና ኒና ማለት ኣቱም ባጃጅ ትጥቀሙ ገለሲ በይዛኹም ኣይትፍሰዩ፣ ይሕይለና ኣሎ ጨናኹም ገለ ኢሉ ኣሎ። ሓቁ እዩ፣ ሓቁ እዩ። ኣብ ሓሳብ ደረጃ ማለት ከቢድ እዩ። ኣብ ባጃጅ ኣቲኻ ከምኡ ዓይነት ተግባር ምፍጻም ከቢድ እንድዩ። ግን ዝሓወይ ድማ ከፊሎም እንድዮም እስካዕ ዝኸፈሉ ድረስሲ ድላዮም ገበሩ መሰሎም እዩ። ንምንታይ ይጠርጡ? እንታይ ትገብሮም? ብትግርኛ ዝፈልጣ ኣብ ኮመንት። እሺ፣ እንታይ? ሰላም። እሺ፣ ስምኪ መን ከ? ማሾ። እሺ፣ ማሾ፣ ሕቶ ሓተ ክፋደኛ ረ? እሺ። ጸገም የብሉን። ቡና ብትግርኛ እንታይ እያ? ቡና ብትግርኛ እንታይ እያ? ዋይ፣ በነ ንበል። ኣቃቂ እያ። መልስ እያ ጆን። ዋ፣ ቡና ዳ ቡና። ቡና። ቡና ስታይ ይበሃል ከ ከትለኻ? እወ፣ ቡና ብትግርኛ እንታይ እያ? ብትግርኛ ቡና፣ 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 ቡና እያ። ደጋጊማቶ። ኣሕዋት፣ እንታይ እዩ ዝሕቶ እዚ? ማለት ቡናስ ብትግርኛ እንታይ እዩ ዝበሃል? ንሕና ንፈልጥ ቡና ወይ ድማ እንታይ እዩ? ኣወል ዲኻ ደሊኻ ዝሓወይ? ኣወል፣ በረካ ገለ ዝበሃል እኒኦ ምባል ግን ቡና ብትግርኛ እንታይ ይበሃል ኢልካ ሕቶስ እንድዒ። ወይ ትፈልጦ ተሃሊኹም ኣብ ኮመንት ጸሓፉልና ኣሕዋት። ተሓባበሩና በይዛኹም። ተስፋ ኣለም ቆርጫጭ ኣብ ኣዲስ ኣበባ ኣብ ናይ ተጋሩ ክለብ። እሺ። ወይ ኣሕዋት ሰብ ክበዝሕ። እሺ ኣሕዋት፣ ማለት ኣነ ብቻ ድየ? ኣየ ብቻ ድዩ? ቆርጫጭ ብጣዕሚ ይፈትዮ። ብጣዕሚ ናይ ደርፊ ገለ እንድዒ ዝኾነ ብጣዕሚ ደስ ዝለኒ ክሰምዖ። እስቲ ከማይ ተኾንኩም እወ ከማኻ ኢና ቆርጫጭ ንፈትዮ ኢና ኢልኩም ኣብ ኮመንት ጸሓፉ። እሺ ኣሕዋት፣ ኣብዚ ድማ ኣቱም ተጉስዑ፣ ተጉስዑ ኣወዳት ኣሕዋተይ፣ ብፍላይ ድማ ኣብ ቅድሚ ኣዋልድ ተጉስዑ። ኣድብሊና ትብለኩም ዳ ንስማዕ። እውይ ምጉሳዕ ኣቤት ኣቤት። እውይ! ኣነ ግራጭ እኮ እያ፣ ግራጭ ኳኹይቶ። እውይ እሾኽ በለስ። ኣነስ ምስ መን እነብር ኣሕዋተይ? ምስ መን እነብር ኣነ? ምስ ማን? ምስ ማን? ኣነ እኮ ብጣዕሚ ካብ ጻጸ እኮ ይዓጥኒ ሓኸለ ተውፅኣ። እዚ ጠባይ እዚ? ኣነ ከቢድ እዩ፣ ምስ ሓበሻ ክነብር ኣይክእልን። ኣይትኽእሊ ኣዱ፣ ኣዱ፣ ኣይትኽእሊ። ኣነ ምስ መን እነብር? ምስ መን? ኣነ ሽግር ኣለኒ፣ ብጣዕሚ ሽግር። ጸጊብና እሞ እንታይ ኢላ ወቲፍክና ዳ። ዋይ፣ ኖ ፕሮቶኮል፣ ኖ ፕሮቶኮል፣ ኖ ጉድ፣ ኖ ጉድ። እሺ ኣሕዋት፣ እስቲ ካብዚ ምቕጻል ድማ ናብ ፍናንና ኦሪጂናል ኣሕዋትና ጉዳይ ክወሰኩም። እስቲ እዛ ቪድዮ እዚኣ ብሓደ ኮይና ንርኣያ መጀመርያ። ኦሪጂናሊ ምድጃ ትምሰል፣ ተደልያ እቶን ትምሰል። ዋ፣ ወይ ትስሕቕ ኣላ። ትግርኛ ተሰሚዓ ማለት እኮ ኣሕዋት። ኣንቱም ሰባት ኣፍቅሮ ኣይበልኩን ኣነ። ንዓይ ዓለም እያ፣ ንዓይ ዳይመንድ እያ፣ ንዓይ ወርቂ እያ። ቃላት የብለይን፣ ብልቢ እብለኩም ኣለኹ። እዚ ኸኣ ፍቕሪ ህያብ ፈጣሪ እኮ ክቡራት ኣሕዋት። ፈቲኻ ኣይኮንካን ንሓደ ሰብ ተፍቅሮ፣ ወይ ከኣ ብመልክዑ ኣይኮንካን ንሓደ ሰብ ተፍቅሮ። ንዓይ ወርቂ እያ በቃ። ወርቂ እያ፣ እሺ። እንኳዕ ኸኣ ንዓኹም ከምኡ ኮይና ተራእየትኩም፣ እንኳዕ ክፍእቲ ኮይና ተራእየትኩም፣ እንኳዕ ኣፍቀርኩማ። ዋ፣ ሕጋገይ ትኾነለይ ከማን ቀሲነ ይድቅስ። ኣይትወስዱለይን ከማን ኣይትጥምቱለይን ክቡራት ኣሕዋት። ቀሲነ ከማን እድቅስ። እሺ ኣሕዋት፣ እዚ ቪድዮ ምረናዮ እዩ። ብና ፍናንና ኦሪጂናል ተግባር ብዙሕ ሰብ ይልሓርቕ ኣሎ ማለት፣ እንደይ ሰብ ጨጓራኡ ተላዒልዎ እዩ። እስቲ ካብኣቶም ድማ ሞኒካ ትብለላ ንስማዕ እስቲ። እንታይ ማለት እዩ ኦሪጂናለይ? ኦሪጂናል ኣብ ደይ ኦሪጂናል ጠብቕ ትመስል። ወይ፣ ወይ፣ ኣይ። ሕጂ ሶሪ፣ እንደዚህ ስንልሽ እና ትግርኛ አለመስማትሽ እደሰታለሁ። ግን እንት ከመይ ኣነ ክንዕቐካ እያ፣ ግደፍ፣ ክንዕቐካ፣ ግደፍ፣ ትድርበል፣ ግደፍ፣ ትድርበል ለካ ኣለኹ። እቱ ድምፅዎ ነብሸን ሕር ትብለና፣ ዓመት፣ ዓመት ትሓፈኒ። ዓመት፣ ዓመት። ኦሪጂናለይ፣ ኦሪጂናለይ፣ ኦሪጂናልካ እግዚኣብሔር ሂቡካ ኣሎ፣ ፈቲኻያ ተዓቅባ ኦሪጂናልካ። ኦሪጂናልካ ምስ ካልእ ኣይተመሳስላ። እዛ ኦሪጂናል እዚኣ ምስ ኣምሓሩ ክትወዳደር ኣይትኽእል፣ ምስ ኤርትራውያን ክትወዳደር ሃይከል እያ። ሃይከል። ሃይከል ብሃይከሉ ከማን ገለ ዓይነት ሃይከል። ባዕልኻ ካብቲ ዝገለጽካዮ ኣራግጻ ኣርኣይዋ፣ ኣካይዳ ኣራግጻ ሃይከል፣ ኣካይዳኣ ከም ገለ በጣሕ ከምዚ ጸልፋዕ ጸልፋዕ ናይ ባሕሪ መሐንበሲ ጫማ ጌራ ዘላ ትመስል። እስኪ ስም ትርኢ። ኣሕዋት፣ ምሰማዕኹሞ እዩ። ብዘይብቅዐን፣ ብዘይብቅዐን። እስቲ ዳዊት ኣሎ ድማ ንስማዕ እስቲ። ኦሪጂናል እያ በቃ። ንዓና ግን ግደፈና ኢልና ኔርና ኢና። ንሱ ግን ኖ በቃ ኣይኣመንኩምን። ዓመት ዓመት እንዳመጻኹ ላሕ ከብለኩም እየ ይብለና ኣሎ። ብፍላይ ንዓይሲ ሰሙን ሰሙን እንዳመጻኻ ላሕ ኣይትብለኒ። ሃጽ ዶ ክብለልካ ናብ ገለ፣ ናብ ካምፓላ ወይ ሱዳን ዶ ክኸደልካ? ደሓር ከኣሲ ርኡይ ዝኾነ ስክሪፕት ንምንታይ ኢኻ ትሰርሕ? ባዕልኻ ዘምጻኻዮ ዊስክ ሓንቲ ንእሽተይ ቶርታ ሒዛትልካ ጸኒሓ ገለስ ማዕረ በስመኣም ኣምላኽ ኣቦይ ኣብኡ ሓሺራ ኣንጺፍካ ክትሰግድ ቁሩብ ተሪፍካ። በስመ ኣብ ወወልድ ወመንፈስ ቅዱስ። ምን የተፈጠረ? በስመ ኣብ ወወልድ ወመንፈስ ቅዱስ። ንምንታይስ ሱቕ ኢልኩም ድዩ በቃ እቲ መልእኽቲ? ቁም ነገር ሼም ሒዝና እምበር ኣይኮነን ንኽትውድሳ ንኽትጸርፋ ሞራል ዘይትህበካ ዓይነት ጓል ሒዝካ መጺኻስ 24 ሰዓት ብዛዕባኣ ክትዛረብ ቁሩብ ከምኣ ሽዱሽተ ክንበካ ስቕ ዶ ትብል? ዋ እንታይ ግበሩ ኢኻ ትብለና ዘለኻ? በቃ እንታይ ኢና ክንገብር? ኣነ ኣብ ህይወተይ ሙሉእ በቃ ጓል ኣንስተይቲ ብርቂ ዝኾነቶ ሰብ እንተ ደኣ ሃልዩ እዚ ጥራሕ ክኸውን ዝኽእል። ሰበይቲ ዘይብሉ እኮ የለን። 24 ሰዓት ግን ብዛዕባ ሰበይትኻ ኣይዝረብን እዩ። ኣንታ ቁም ነገር ክትጸልአካ እያ፣ ጠቕላላ ክትጸልአካ እያ። ሕጂ ጽቡቕ እንዲኻ መሪጽካ፣ ትግርኛ ዘይትሰምዕ ምዃና እውን ሓደ ይሕግዘካ እዩ ንዓኻ። እምበር እንታይ ይብል ይህሉ ኢላስ ትጭነቕ ትኸውን እታ ጓል። ብዛዕባይ ድዩ 24 ሰዓት ትዛረብ ዘሎ ዋላስ ካልእ ጓል ትህሉ እያ ገለ ኢላስ ትሓስብ ትኸውን። እንታይ ግበሩ እዩ ዝብሎም ዘሎ ገለስ ትብል ትኸውን እያ። ዋንታ በቃ ቁም ነገር ውዱእ መንእሰይ ከለኻሲ በጥራም ኩሩዕ ገለ ተትኸውን ደድሕረኻ ምጎየያ። እንታይ ኢኻ ኮይንካ? እንታይ ተኾይንካ እዩ ከምዚ እስኻ ኮይንካዮ ዘለኻ ዝኽወን? ኣብ እንዳ መሻ እንታይ ተኾንካ እዩ ከምዚ ኮይንካዮ ዘለኻ ዝኽወን? ንገረና እስቲ ፍናን። ብቻ ኣሕዋት፣ እዚ ጉዳይ ንብዙሓት ሰባት እዩ እናዘራረበ ቀንዩ ዘሎ። ብዙሓት ሰባት ድማ ኣይኸኣሉ እዩ ልቦም፣ ኣይኸኣሉ እዩ። እሺ ኣሕዋት፣ እስካብ እዚ ምቕጻል ድማ ናዛ ሓፍትና እዚኣ ቪድዮ ጋብዘኩም። ዝኾነ ልገጠማ ነገር እዩ እኒኦ። ገሪምኒ ኣነ እዚ ቪድዮ ምጽኦ። እስቲ ብሓደ ኮይና ንስማዕ። ሰላም፣ ሰላም። ሰላም። ሓደ ሓደ ሰባት ስለምንታይ እባ ኢና ሰብ ሃምዚ ርኢናስ ንፈርድ? ድኻ እዩ፣ ቅርሺ የብሉ ወይ ሃፍታም እዩ ገለስ ንምንታይ ኢና እባ? ኣነስ ቆልዓ ሓዚ ስለ ዝተደጋገመኒ እየ፣ ባይ ዘ ወይ፣ ሎማዓንቲ ክናገር ደፊረ እምበር ኣይደለኹን ነይረ እና፣ እዚ እዩ ዝቦርሳ። እሺ። እና ክገዝእ ኢለስ፣ ሃምዚ ተንጠልጢሉ ነይሩና፣ ሃምዚ ገይረ ሕዝ ይብሎ ኣለኹ፣ ስታይል ትማሊ እዩ። እሱ ክባር እዩ ኢሉኒ። ገና ገና ቆልዓ ሓዚለ እየ፣ እታ ሓንቲ ጓለይ ለለ ብኢዳ ሒዘያ እየ። በቃ ማለት ሃምዚ ውፅእ ክብለኒስ ንእሽቶ ቀሪባ። ካብ፣ ክንደይ ድዩ ኢለያ። እሱ ክባር እዩ፣ ኣብዚ እኒኤኪ ኢሉስ ዝኾነ ኣብ መሬት ጨርቂ ፌስታላት ነገር ዝመስሉ፣ ኣይ ሚን ጨርቂ ቦርሳ ዝመስሉስ ብፌስታል፣ ብረቂቕ ፌስታል ተዓሸጉ። ኣይ እዚ እየ ደልየ ኢለዮ። እሱ ክባር እዩ፣ ጭቕጭቕ ኣይደሊ፣ 2800፣ ጭቕጭቕ ግን ኣይደሊ ኢሉኒ። እሺ። እሺ፣ ቀኒየለይ ዝሓወይ ኢለ ወፂኤ ማለት እዩ። እና ካብቲ ፊት ለፊቱ ለሎ ወዲ በገጣሚ ገዚኤያ እዛ ቦርሳ እዚኣ። እና ሓደ ሓደ ግዜ ሲ፣ ቆልዓ ተሓዚልና ገለ ቅድሚ ሕዚ ስለ ዝተደገመኒ እዩ። ሂማን ሄር ክገዝእ ኣትየስ ጓል እያ። ሂማን ሄር እዮም ቤተዋይ ኢላትኒ። ዋይ ሂማን ሄር ክገዝእ እኮ መፅየ ኢለያ። ሂማን ሄር ግን ማለት ተረዲእኪ ድዩ ምናምን ኢላትኒ። ሃምዚ፣ ቆልዓ ሓዚለ ወይ ማዳ ወይ ሰብ ሕምቕምቕ ተይሉ ሲ ዝተምሃረ፣ ብዙሕ ህይወት ለለዎ፣ ብዙሕ ንብረት ልውንን ለይመስለኩም ሰባት እኒአና። ሰብ ሃምዚ ርኢና ዝተለይ ሓደ ሓደ ኢኹም፣ ውሑዳት ኢኹም እምበይ ብዙሓት ዝተኸበሩ፣ ብዙሓት ደስ ዝብሉ ሰባት እኒአው። ግን ሓደ ሓደ ሰባት ሃምዚ ሰብ ርኢ ይብልናስ ዋላ ኣብ ካፌ ዋላ ኣስተናጋጃት ገለስ ሃምዚ ኣውርድ ኣቢልና ኣቢሎም ይርእዩና። ያ። ንሓደ ሓደ ግዜ ክድገመኒ ተሎስ እዚ ነገር እዚ ሃመይ እዩ። ንእሽተይ እውን ስለ ዝተናደድኩ እየ እምበይ እቲ ቦርሳ ካብ ካሊእ ቦታ ገዚኤዮ። እዛ ቦርሳ እዚኣ እያ። ሓሪፍ። ብጣዕሚ ኣናሹ ግን 2800 ትኸፍል ኣይትኽእሊ ኢሉስ ብጣዕሚ ኣናሹ ገለ ዝሰደደኒ በዓል ቡቲክ ነይሩ። እና ተለይኾን ደስ ይብል። ሰብ ኩሉ ክቡር እዩ። እሺ ኣሕዋት፣ ዝሓፍትና ኣለበለትና ሰሚዕና ኢና። ማለት ብጣዕሚ ልገርም። ዝኾነ ሰብሲ ብደግኡ ርኢኻ ክትፈርዶስ ማለት ግቡእ ኣይኮነይ። ሓሲብኩሞ ዲኹም? ዝኾነ ሓሪፍ ኮይኑ ኣከዳድንኡ ጽቡቕ ኮይኑ ግዛዕ ተሪኢኻዮ ሃፍታም ትብሎ። ድሕር ዝኾነ ዝርኽርኽ ኢሉ ነገር ተነይሩ ወይ ጥዑይ እንድሕር ለይተኸዲኑ ገለ፣ ኣይ፣ እዚ የብሉ ምንም ድኻ እዩ ገለ ኢልካ ትሓስቦስ የብልኻ። ስለዚ እዛ ባህሪ እዚኣ ለላትና ሰባት ብፍላይ፣ ተነቋርጻ ወይ ተነቕንሳ ደስ የብሊ። ማለት ርኢኻስ ከቢድ እዩ፣ ከቢድ እዩ ኣሕዋት። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። እሽካ ሕዚ ዝረኹም ሰባት ሃሊኹም ብጣዕሚ እየ ዝፈትየኩም፣ ብጣዕሚ እየ ለመስግነኩም። ኔክስት ብካሊእ ቪድዮ እሽካ ንጋነ። ይመችኹም።